Ladies and gents፣ ሰላም ጥዕና ሃበለይ፣ ከመይ ትኾኑ? ነዛ ቪድዮ እዚኣ ካብ መጀመርያ ክሳብ መወዳእታ ምክትታል ግዴታ እዩ። ኣነ ተዝኸውን ክልተ ግዜ ሰለስተ ግዜ ምደጋገምኩ፣ ብፍላይ ከዓ ክጅምር ከለኹ ተዝኸውን ነይሩ። ዋይ? ነቲ ኣብዛ ቪድዮ እዚኣ ሓደ ኣዝዩ ኣገዳሲ ዝኾነ ለሰን ትምህርቲ ዝበኩም ክኸውን እዩ። ኢቨን ኣብ ዩቲብ ይኹን ዝተፈላለዩ ሜንቶራት፣ ውሑዳት ሜንቶራት፣ ኦነስት ዝኾኑ ኣዝዮም ሕልና ዘለዎም ሜንቶራት ጥራይ ሸር ዝገብርኩም ኢንፎርሜሽን ዝበኩም ክኸውን እዩ። So ክሳብ መወዳእታ ምክትታል ኣይትረስዑ። ንምንታይ ተልኩም? ምክንያቱ ሎሚ ኣጋጣሚ ኮይኑ እዛ ትሬድ እዚኣ ከም ትሪእዋ ዘለኹም ስቶፕ ሎስ ክትሃርም ዝግባእ ማለት እዩ። ንዓይ ኣትያ ነይረ እውን እዚኣ ማለት እዩ። ስቶፕ ሎስ ሃሪማትኒ፣ ድሓር ግን A plus setup ክትከውን ክኢላ። And then I'm gonna tell you ውሑዳት ሜንቶራት ጥራይ ሸር ዝገብርኩም ገጽ ናይ ትሬዲንግ ሸር ዝገብርኩም ክኸውን እዩ ማለት እዩ። So ሰናይ ምክትታል። And ብተወሳኺ ኣነ ጥራይ ኣይኮንኩን ኣትያ እዛ ትሬድ እዚኣ honestly። So ኣብዚ ከም ትሪእዎ ዘለኹም ናትና ኣባላት እውን ናቶም ቴስቲሞኒ ሂቦምና ኣለዉ ማለት እዩ። ንሓሙሽተ ትሬደራት ነዛ ቪድዮ እዚኣ ክሳብ መወዳእታ ተኸታቲልኩማ ማለት እዩ። ንሓደ ወርሒ ብዘይ ዝኾነ ክፍሊት ማለት እዩ ምሳይ ላይቭ ትሬድ ክትገብሩ ኢኹም። And then መስፈርት ናቱ እውን ኣብ መወዳእታ ዘካፍለኩም ክኸውን እዩ። So ሕጂ ናብ ትምህርትና ክንከይድና። No more. Well፣ ሕጂ እዛ ትሬድ እዚኣ ከም ትሪእዋ ዘለኹም መጀመርያ ስቶፕ ሎስ እያ ሃሪማትና፣ ድሓር A plus setup ክትከውን ክኢላ። And ኣነ ከዓ ዝዓበየ ሎሚ ዝተምሃርክዎ ነገር እውን ሸር ዝገብረኩም ክኸውን እዩ። ኦኬ፣ እዛ መእተዊ ናትና ናታ ሪዝን ናይዚኣ መጀመርያ ሸር ክገብረኩም እየ። So ዝተወሰነ ድሕሪት ምልስ ከነብላ ኢና፣ ባክ ቴስት ክንገብር ኢና ማለት እዩ። Which is here. And እዚኦም ቁሩብ ምልስ ከነብላ ኢና is here. So ናይ መጀመርያ መእተዊ ናትና እዚኣ እያ ነይራ። So ከም ትሪኦ ዘሎ ማርኬት ንታሕቲ ይወርድ ነይሩ። ንላዕሊ ወፂልና ኣብዚኣ ኣቲና ዝተወሰነ መልክዑ 1 to 1 ሂብና ነይሩ፣ TP 1 ሃሪብና ነይሩ እዚኣ እውን። But normally ኣብቲ ትሬድስ TP 2 ኢና ንወስድ ናይ መጀመርያ ማለት እዩ። So then ተመሊሱ ከም ትሪእዎ ዘለኹም ስቶፕ ሎስ ክሃርመና ክኢሉ። And still እዛ ትሬድ እዚኣ A plus ዝብላ ዓይነት ኢንትሪ ንክትከውን ብዙሕ መስፈርት ዋላ ኣትሪፋ እንተነበረት፣ ግን ክንወስዳ ወርዝ ትገብር ነይራ እያ። ምክንያቱ ትሬድ ካብ ነይ ንገብር almost ሙሉእ መዓልቲ ትሬድ ኣይገበርና ውዒልና። ናይ መጀመርያ ትሬድ ናትና እዚኣ ነይራ ማለት እዩ። So then ድሓር ግን ከም ትሪእዎ ዘለኹም እታ ማርኬት እዚኣ ኣላ ማለት እዩ። ስትሮንግሊ ንታሕቲ ይወርድ ነይሩ። And ሕጂ እዚኣ ልቢ ክትብሉ ኢኹም። ስትሮንግሊ ንታሕቲ ይወርድ ነይሩ። ነዚኣ ሊኩዊዲቲ ገይርዋ ማለት እዩ። Look፣ ንታሕቲ ወሪዱ ማለት እዩ። እንታይ ገዲፍልና? ፌር ቫሊ ጋፕ ገዲፍልና ማለት እዩ እዚኣ። So ፌር ቫሊ ጋፕ ምስ ገደፈልና here እንድሕሪኡ ታሕቲ ወሪዱ ማርኬት here ፌር ቫሊ ጋፕ ናትና ሰቢሩ ሓሊፉ፣ which is inversion fair value gap ገይርልና ማለት እዩ። So inversion fair value gap is here. And ድሕሪ inversion fair value gap፣ then ድሕሪኡ ከም ትሪእዎ ዘለኹም ማርኬት ንላዕሊ ወፂኡ። ሕጂ ከዓ ብተወሳኺ እንታይ ገይርልና ማለት እዩ? ፌር ቫሊ ጋፕ plus inversion fair value gap ገይርልና ኣሎ፣ which is A plus entry፣ ናተይ ንክኸውን ሓንቲ ትሬድ ከተማልኣ ዘለዋ ኮንፊርሜሽን እየን እዚአተን ማለት እዩ። Inversion fair value gap plus fair value gap plus market structure shift ይብና ኣሎ ከም ትሪእዎ ዘለኹም። And this is my A plus entry. But እዚኣ still ወሲድና ኢና እዛ ካልኣይቲ። Why ተልኩምኒ? Because ናታ ረቋሒታት እውን ነይርዋ እዩ። ሕጂ ብዙሓት ብዛዕባ ኢንትሪ ኮንኩ ሎሚ ሸር ክገብረኩም። ብዙሓት ትሬደራት፣ ብዙሓት ሜንቶራት ኣብ ዩቲብ ሸር ዝገብርኩም ገጽ እንተሃልዩ እዚኣ እያ። A plus entry እያ እዚኣ ናተይ። ፌር ቫሊ ጋፕ ረኺበ ኣለኹ። So here የእትያትና ኣውቶማቲካሊ ብዚኣ ኣቲና ማለት እዩ። ዝተረፈ ከምዚ ጌርና ፕሌይ ክንገብሮ ኢና። So ዝተረፈ ከም ትሪእዎ ዘለኹም ማርኬት ንታሕቲ ወሪዱልና፣ then 1 to 3 ክሳብ ዝሃርም ማርኬት ተጸቢናዮ። Then 1 to 3 ክሃርመልና ክኢሉ። ድሕሪ 1 to 3 ከዓ almost ናብ ከባቢ 1 to 3 ምስ ሃረመልና 10% ዝኸውን still ናተይ ከማን ኣይዓጸኽዎን ዘለኹ ማለት እዩ። Almost ማርኬት ንታሕቲ ወሪዱ ኣሎ፣ but it's okay። 90% ዝኸውን ዓጺና ኢና ማለት እዩ። And ክሳብ ላዕሊ ናይ ምውጻእ ተኽእሎታት ኣለዎ እዩ። All time high ተሃሪሙ ሎም ለይቲ ክንሪኦ ኢና ማለት እዩ። So መብዛሕትኦም ሜንቶራት ወይ ኣብ ዩቲብ ትረኽቦም ኢንፎርሜሽን እዚኦም እዮም። ኢንትሪ ናቶም ማርኬት ክንቀሳቐስ ከሎ ክኣትዉ ከለዉ መእተዊ ናቶም ምኽንያት እዮም ዘሪእኹም። But እዚኣ ትሬድ እዚኣ ዝወሰድኩሉ ምኽንያት እዘን መእተዊ ኣይኮነን፣ መእተዊ ስለ ዝሃበን ኣይኮነን። ናታ ምኽንያት ኣብዚ ዘሎ ኣብ ዝሓለፈ ሰሙን ሼር ገይረኩም ነይረ ማለት እዩ። ኣብ ናይ ናትና ናይ ዊክሊ ባያስ ዝብል ማለት መእተዊና ምኽንያት ኣብዚ ዘሎ። The reason is here። ዳኣተኹሉ ምኽንያት ኣብዚ ዘሎ። ዝኾነ ሰብ ሼር ኣይክገብረኩም እዩ guys። Listen፣ higher time frame is the key። መእተዊኻ ምኽንያት ኩሉ ግዜ higher time frame እዩ። So ከም ትሪእዎ ዘለኹም ማርኬት ናይ ዝሓለፈ ሰሙን liquidity ወሲድና ኣሎ። ናይ ዝሓለፈ ሰሙን ጥራይ liquidity ይኮነ ወሲድና ዘሎ by the way። So ናይ ዝሓለፈ ሰሙን ጥራይ ይኮነ ወሲድና፣ plus fair value gap ኣለና ኣብዚ። ከም ትሪእዎ ዘለኹም ናይ ዝሓለፈ previous week low liquidity ወሲድና ኣሎ፣ sell side liquidity ወሲድና ኣሎ። Then ድሕሪኡ ናበይ ክንመፅእ ኢና? ናይ ትማሊ liquidity ወሲድና ኣሎ፣ but ናብ 4 hour ክንመፅእ ኢና። ሕጂ ኣብ 4 hour gonna show you guys here rejection block ኣለና here። See፣ እዚኣ rejection block ናትና እያ። እዛ rejection block እዚኣ ዝተፈጠረትሉ ምክንያት እዛ fair value gap እዚኣ እያ። ማርኬት ድሕሪኡ reject ገይሩ ንላዕሊ ክወፁ ፀኒሑ። ሎሚ ማርኬት liquidity ወሲድና መጀመርያ and rejection block መፂልና ኣሎ። So here ብዙሓት ትሬደራት እንታይ ኣብ ዝሓስቡ ሕጂ? Okay፣ ማርኬት ንታሕቲ እዩ ዘሎ፣ then ንታሕቲ እዩ ዝወርድ ዘሎ፣ 4 hour እውን ንታሕቲ እዩ ዘሎ፣ so sell ክንገብር ኢና፣ ማርኬት ንታሕቲ ክወርድ እዩ። ኣይኮነን። Especially ኣብ higher time frame ምክንያት ክትእክብ ኣለካ መጀመርያ። ማርኬት ንምንታይ ንላዕሊ ክወፅእ? Rejection block ማለት ማርኬት ብሓያል መልክዑ፣ which is institutions፣ ዓበይቲ ትካላት ኣብዚ ከባቢ እዚ ኣትዮም ማለት እዩ። እንተ ደኣ ብዓብይ መልክዑ ተኣትዮም፣ at the same time ማርኬት እንተ ደኣ ድወርድ ሃልዩ፣ institutions፣ ዓበይቲ ትካላት እንታይ ማለት እዩ? እቲ idea ማለት እዩ፣ እዛ ቦታ እዚኣ ርትዓዊት ዋጋ እያ ዝብል ትርድኢት ሒዞም ኣለዉ ማለት እዩ። Okay፣ እንተ ደኣ ርትዓዊ ዋጋ እንተኮይኑ ማርኬት ተመፂኡ at the same ቦታ ክንኣቱ ንኽእል ኢና። Fair value gap ንምንታይ ኢና ንሕና trade ንገብሮ as smart traders? Fair value gap፣ እቲ idea ናይ fair value gap share ክገብረኩም እየ guys። ንኣብነት ኣብዚ ረይዎ፣ እዚኣ እውን ኣብዚኣ መዓልቲ እዚኣ trade ጌርና ኢና ነርና። By the way was amazing። ክልተ trade ኢና ወሲድና ከም ትሪኦ ዘለኹም እያ። ሕጂ ምስ ከፈትክዎ ከማን ረይዎ፣ ኣብዚ ሃሪምላ ኣሎ። ድሓር ምስ ተመልሰ እውን ኣብዚኣ እውን ኣትና ነራ። ክልተ trade ወሲድና ነርና። እዚኣ I think ኣብ ቲክቶክ share ገይረኩም ነራ፣ but let me share you ቪድዮ ክትሕፅራ መታን። Here fair value gap እንታይ ማለት እዩ? Fair value gap ማለት institutions ብዓብይ መልክዕ ክኣትዉ ከለዉ ማርኬት ድንገት ብጭቕታ ክፈጥር ከሎ ማለት እዩ። ኣብዚ ምስ ኣተዉ ማርኬት ብሓይሊ ወፂኡ፣ and then ሳልሳይ candle እውን ንባዕሊ ብሓይሊ ንታሕቲ ከይተመልሰ ንላዕሊ ንክቕፅል ዝገበረሉ ምክንያት እዩ። So that's why ማርኬት ናብ fair value gap ክመፅእ ከሎ trade ክንወስድ ዘለና ዝብለኩም ኩሉ ግዜ። እንታይ እዩ? Why? Because institutions፣ እዚ ቦታ እዚ ትካላውያን ነጋዶ፣ billions billions trade ዝገብሩ ነጋዶ ከም ርትዓዊ ቦታ ገይሮም ሒዞም ኣለዉ ማለት እዩ። ኣብ ርትዓዊ ቦታ ምስ መፀ ንሳቶም ክኣትውዎ ምዃኖም ትፈልጥ ኣለካ። Why? Because ንሕና smart ትሬደራት ኢና። Smart traders ከዓ institutions information ኣለዎም፣ ንሳቶም data ኣለዎም፣ ብድሕሪት ሓበሬታ ኣለዎም። Then ንሳቶም ክኣትዉ ከለዉ ኢኻ ትኣቱ ዘለካ ብርግፅ። And then ሪኦ፣ fair value gap ምስ መፀ እዚኣ ኣቲና፣ ኣብ ዝሓለፈ ወፂና። At the same ሎሚ trade ዝገበርናሉ ምክንያት logic እውን ንሱ እዩ ነይሩ። መፂ ተንኪፍልና፣ then ንላዕሊ ወፂኡ። But ሎሚ the same trade ማለት እዩ፣ the same idea ኣብ 1 minute ክንወሪና። Here and here, look፣ idea ናትካ ኣኪብካ ኣለኻ። መብዛሕቶም ኣብ ዩቲብ share ዝገብርልኩም ሓሳብ እዚ እዩ። ተሪኢኹማ እዚኣ ትረኣየኩም ኣላ። እዚኣ እዛ ሕብሪ እዚኣ ዘይተረኣየትኩም ሕብሪ ክንውስኸላ ኢና። Look፣ እዚኣ ሕብሪ እዚኣ፣ እዛ ቦታ እዚኣ ማለት ረእይዋ። እዛ ቦታ እዚኣ share ኣይገብርኩም እዮም ኣብ live trade ዝገብሩ ናይ ቲክቶክ live ትሬደራት ኣለዉ ካልኦት። Okay፣ because share ገብርኩም ስለ ዝደልዩ ጥራይ። So እዛ ቦታ እዚኣ it's our ናትና ሓሳብ ዝኣከብናላ እዩ። Institutions ክኣትውላ ይኽእሉ እዮም ዝበልና እያ። Then ድሕሪኡ ክልተ ነገራት የድልይኻ። One፣ ማርኬት ኣብ ናትካ point of interest ምስ መፀ፣ ማርኬት ናብ ናትካ ዞን፣ ናብቲ institutions ክሳተፍሉ ይኽእሉ እዮም ኢልካ ዝሓዝካዮ ቦታ ምስ መፀ ክልተ ነገራት ጥራይ የድልይኻ። One፣ price የድልየካ። Price ክብል ከለኹ more confirmation የድልየካ ማለት እዩ። Confirmation የድልየካ። Two፣ ግዜ የድልየካ፣ time የድልየካ። ክልቲአን እዚአን share ክገብረኩም እየ ሕጂ። ማርኬት ናብ ናትና ንድሕሪት ክመልሶ እዩ here። So look፣ I think ካብታ ዝኸሰርናላ ቦታ ጀሚረ ከብሎ። ናትና ተምሃሮ ተኾንኩም እዚኣ ምሳይ trade ዝገበርኩማ እዚኣ እውን ኣገዳሲት እያ ንዓኻትኩም ማለት እዩ። Okay፣ so look at this። ማርኬት ንታሕቲ ወሪዱ፣ መጀመርያ መፂኡ ነታ ናትና ቦታ ተንኪፍዋ። Okay፣ exactly ንሕና ኣቲናያ። Why? ማርኬት shift ጌርና። Shift ክገብር ከሎ ሕጂ ተመልክቱ ኣብዚኣ። ሽፍት ክገብር ከሎ ኣብዚኣ ኢንትሪ እዚኣ መጀመርያ ኣብ ኮንፊርሜሽን ጌጋ ክትርእዩ ኢኹም። ዋን ኢንቨርዥን ፌር ቫልዩ ጋፕ ኣለና ኣብዚ የብልናን። ዋን ቱ ፌር ቫልዩ ጋፕ የብልናን። ኣብዚ ከም ትሪእዎ ዘሎ ኣብ 1 ሚኒት ኢና ዘለና። ፌር ቫልዩ ጋፕ የብልናን፣ ባት ማርኬት ሽፍት ገይርና እዩ። ንሱ ጥራይ ኣይኮነን፣ ፍራክታሊዜሽን ዝብል ኮንሰፕት ኣብ ናትና ክላስ ዝተምሃርኩም ተሊኹም ፅቡቅ። ፍራክታሊዜሽን እንታይ ማለት እዩ? እንተ ደኣ ሓደ ማርኬት ንኣብነት ኣብዛ ቦታ እዚኣ ማርኬት እታ መእተዊ ናትና ይምፅእ እሞ ሂር ኣብዚኣ ኢና ኣቲና ማለት እዩ። ኣብዛ ሰዓት እዚኣ ኖፕ ኣብዚኣ ኣይኮናን ኣቲና፣ but was here exactly ኣብዚኣ ከም ትሪእዋ ዘለኹም ኣብዛ ግዜ እዚኣ ማለት እዩ። ከምዚ ጌርኩም ተሪኢኹሞ ናይ 4 ሰዓት ካንድል ናትና ኖርማል ኣድቦ ክትገብሩ ትኽእሉ ኢኹም። ናይ እዚ ከምዚ ክንገብሮ ኢና ንግዚኡ ናይ 4 ሰዓት ካንድል ናትና ፕላስ ናይ 1 ሰዓት ካንድል ናትና፣ which is ናይ 1 ሰዓት ካንድል ናትና ኣብዚ ኣላትኩም ክትሪእዋ ትኽእሉ ኢኹም። ናይ 4 ሰዓት ካንድል ናትና ኣብዚ ኣላትኩም ክትሪእዋ ትኽእሉ ኢኹም። I think ፍልይ ዝበለ ሕብሪ ክንጥቀም ተመራፂ መስለኒ። Here I think I'm gonna use this kind of ኣብዚ ኣላትና ናይ 4 ሰዓት ማለት እዩ። ናይ 1 ሰዓት ኣላትና፣ 15 ሚኒት ኣላትና። 1 ሰዓት 4 ሰዓትን ታይም እዮም፣ ኣገደስቲ እዮም። ፍራክታሊዜሽን እንታይ ማለት እዩ? ማርኬት ኣብ ናትካ ፖይንት ኦፍ ኢንተረስት ምስ መፀ፣ this is gold by the way፣ ኣርባዕተ ግዜ ሓሙሽተ ግዜ ነዛ ድብለኩም ዘለኹ ሓሳብ እንተተኸታቲልኩማ ነፃ ዝኾነ ATM እየ ዝህበኩም ዘለኹ። Okay, just take it and try it and back test ግበርዎ 1000 ግዜ and then you're gonna make money. But I don't care anymore because ኣብዚ ዓመት እዚ crazy ዝኾነ amount of funded trades, funded capital and live trade ዘለኒ። So anymore ድሕሪ ሕጂ ናተይ ሜንቶርሽፕ ጥራይ ሸር ክገብሮ እየ ወር ንዓይ ጥራይ ክጥቀመሉ እየ ዝብለሉ ምክንያት የለን። I'm gonna be so honest with you ድሕሪ ሕጂ ማለት እዩ። Look at this guys, 4 hour market እዛ ካንድል እዚኣ ንክትውዳእ almost 10 ደቃይቕ ተሪፍዋ ዘሎ። ናይ 1 ሰዓት ካንድል ናትና ንክትውዳእ 10 ደቃይቕ ተሪፍዋ ዘሎ። Okay, but one two እዚኣ ሰዓት ከምኡ ምዃኑ ኣይረኣኹም ነይረ ኣነ ክኣቱ ከለኹ ማለት እዩ። So then market ኣትዩ የእቲና and then ድሕሪኡ ክትሪእዎ ኢኹም almost ድሕሪ 10 ደቂቕ ኣቢሉ ከም ትሪኦ ዘለኹም ሓድሽ ካንድል ከፊትና ኣለና። One and two፣ ናይ 4 ሰዓት ሓድሽ ካንድል፣ ናይ 1 ሰዓት ሓድሽ ካንድል። What does this mean? Why ተልኩምኒ ኣብ ፖይንት ኦፍ ኢንተረስት ናትካ ማርኬት ምስ መፀልካ ሓድሽ ኣወር ሓድሽ ናይ 4 ሰዓት ካንድል ዝፍጠር እንተ ደኣ ሃልዩ ክሳብ ነንሕድኡ ሊኩዊዲቲ ዝወስድ ምፅባይ ግዴታ እዩ። ናይ 4 ሰዓት ሊኩዊዲቲ ክወስደልና ኣለዎ፣ ናይ 1 ሰዓት ከዓ ሊኩዊዲቲ ክወስደልና ኣለዎ። So ክንፅበዮ ኢና። This is መዓልታዊ ዳርጋ ትሬድ ዝገብሮ እዩ by the way። ሊኩዊዲቲ ወሲድና ኣሎ ሕጂ። So ሊኩዊዲቲ ክወስድ ከሎ ናታ ናይ መጀመርያ ነዛ ቪድዮ ክንጅምራ ከለና ኣይድያ ተመፂና እዚኣ እዮም ዘሪኢኹም መብዛሕትኦም ትሬደራት። እቲ ኣይድያ ብድሕሪት ዘሎ ሼር ኣይክገብርኹም እዮም። 1 hour and 4 hour, this is fractalization ዝበሃል እዩ። ምስ ናትና ናይ 2025 ተምሃሮ ኮይና almost ናብ ከባቢ 2 ወርሒ ገለን ባክቴስት ጌርና ዝረኸብናዮ ዓይነት ኣይድያ እዩ። ናይ ICT ጥራይ ኣይኮነን፣ ባቲ ወሲኽናሉ ኢና እቲ ሓሳብ። ከም ትሪኦ ዘለኹም ፌር ቫሊ ንታሕቲ ክወርድ ከሎ ፌር ቫሊ ጋፕ ገዲፍልና፣ then ሊኩዊዲቲ ወሲዱ ኣብ ናይ 1 ሰዓት 4 ሰዓት ማለት እዩ። ልክዕ ከም ናይ ዝሓለፈ መዓልቲ ናይ ሰሙን ሊኩዊዲቲ ክወስደላ ማርኬት ከም ንፅበዮ ማለት እዩ። ታሕቲ ወሪድና፣ then ወፂኡ ኢንቨርዥን ፌር ቫሊ ጋፕ ፈጢርና፣ ፌር ቫሊ ጋፕ ፈጢርና። So ሕጂ ክንኣቱ ንኽእል ኢና። ወይ ኢንቨርዥን ዝፈጠረልና፣ ዋንስ ኢንቨርዥን ዝፈጠረልና ክንኣቱ ንኽእል ኢና፣ ወይ ከዓ ፌር ቫሊ ጋፕ ዝፈጠረልና ክንኣቱ ንኽእል ኢና፣ or ተመሊሱ ማርኬት ሪስፔክት ምስ ገበረልና ክንኣቱ ንኽእል ኢና፣ which is here ኣብዚኣ ክንኣቱ ንኽእል ኢና። ንሕና ኣብታ ፌር ቫሊ ጋፕ ኢና ኣቲና ኣለዎ ማለት እዩ። And then ከም ትሪእዎ ዘለኹም the market was crazy። ንመጀመርያ 1 to 2 TP1 ወሲድና፣ ላይፍ ኣብዚኣ ፓርሻል ወሲድና፣ then 1 to 3 ድሕሪኡ ወሲድና ማለት እዩ። Then ዝተረፈ ክሳብ ላዕሊ 10% ዝኸውን ከዓ ሆልድ ጌርና ኣለና ማለት እዩ፣ for me special ማለት እዩ። So then ከም ትሪእዎ ዘለኹም market was so crazy, yeah. So ሕጂ ድሓር ስቶፕ ሎስ ምስ ሃረመት ኣውቶማቲካሊ ማርኬት ሪእያ and then ቸክ ገይረ ጌጋ ናተይ ኣበይ ነይሩ እዚኣ ትሬድ እዚኣ ክወስዳ ከለኹ ኢለ then ተረኣኽዋ እዚኣ እያ ነይራ እታ ጌጋ። Okay, then ሎሚ ኣብ ዩቲብ እዚኣ ሸር ክገብሮም ኣለኒ because it's gold ንባዕለይ እውን መተሓሳሰቢ ስለ ዝኾነ። ኤቨን ኣብ ቀረባ እዋን ከዓ ናትና ተምሃሮ ሓቲቶም ነይሮም ተመሳሳሊ ኣብ ናይ ICT or ካልኦት ናይ ICT ዝጥቀሙ ትሬዳት ትሬድ ክንገብር ከለና ሲ ኖርማሊ ንሳቶም ትሬድ ዝገብርዎ ላይክ ከምዚ እዩ። And then fair value gap ምስ ረኣዩ ጥራይ እዮም ዝኣትዉ ወይ ከዓ ሽፍት ምስ ረኣዩ እዮም ዝኣትዉ። And then I can prove you ኣብ ነፍሲ ወከፍ ሜንቶር ናትኩም ከይድኩም ረእይዎ፣ ኣብታ ዝኣትውላ ከባቢ እንታይ ኣላቶም? ሓንቲ ዓባይ መስመር ክትረኽቡ ኢኹም ከምዚ መሳሊት፣ ኦኬ፣ or ኣብ ከምዚ መሳሊት። And ንዓ እንታይ ምዃና ኣይገልፁልካን እዮም። That's the idea profitable trader ንክትኮኑ ማለት እዩ። So thank you for watching. I hope so ጠቃሚ ቪድዮ ጠቃሚ ሓበሬታ ረኺብኩም ክትኮኑ ማለት እዩ። ላይክ ብምሃብ ክትረጋግፁለይ ትኽእሉ ኢኹም። I'm gonna give you guys this ዕድል ንሓሙሽተ ትሬደራት ማለት እዩ። ንሓሙሽተ ትሬደራት ዝኾነ ክፍሊት ኣይከፍለኩም እየን or ናይ VIP or ናይ ሜንቶርሽፕ፣ no, just five traders ማለት እዩ። መስፈርቲ ክነግረኩም እየ። ናምበር 1፣ ብሮከር ክትኸፍቱ ኣለኩም። ኦኬ፣ ብሮከር ትኸፍቱ እና ብሮከር ናትኩም ጥራይ ማለት እዩ 500 ዲፖዚት ትገብሩ። ኣብ ኣፍሪቃ ተሊኹም it doesn't matter፣ ደስ በለኩም ዲፖዚት ትገብሩ ትኽእሉ ኢኹም፣ I don't care, but the idea ግን እንተ 500 ዶላር ዲፖዚት ተገይርኩም እዩ ፅቡቅ ማለት እዩ። 500 ዶላር ዲፖዚት ክትገብሩ ኢኹም፣ ንምሳሌ ሓደ ወርሒ ትሬድ ክትገብሩ ኢኹም። እንተ 500 ዶላር እንተ ስኬል ተጌርኩመን፣ which is 2000 3000 ተብፂሕኩመን ማለት እዩ። Then ድሕሪኡ ናይ FTMO ናይ 100,000 ካፒታል ክትገዝኡ ኢኹም፣ ናይ 100,000 ፕሮፍ ቻሌንጅ ክትገዝኡ ኢኹም። Then FTMO ክትገዝኡ ኢኹም። Then ድሕሪ ሓደ ወርሒ ክትገዝኡ ተኽኢልኩም፣ በተን 500 ጥራይ ኣለኩም ዘለኹም ክትገዝኡ ተኽኢልኩም ማለት እዩ። Then ድሕሪኡ ፔመንት ጌርኩም ምሳይ ላይፍ ክትቕፅሉ ትኽእሉ ኢኹም። ተደሊኹም እውን ከተቋርፅዎ ትኽእሉ ኢኹም። ተዘይሰሪሐልኩም ወር 500 ኮይኑ እንተ 500 ናይ 100,000 FTMO ቻሌንጅ ክግዛእኩም ተዘይክኢሉ፣ then ከይከፈልኩም ክልተ ወርሒ እውን ክትከዱ ትኽእሉ ኢኹም ማለት እዩ፣ ክሳብ ተን 500 ናይ 100,000 FTMO ዘግዛእኹምን እንተን ክፍሊት ዘኽፍላኹምን ማለት እዩ። But ንኩሉ ሰብ ኣይኮነን፣ ኦኬ፣ five ማለት እዩ። So thank you for watching, guys, and ቀፃሊ ከምዚ ዓይነት ክረክብ ከሎ ሸር ክገብረኩም እየ። Otherwise ኣብ ናይ ሰሙናዊ ዊክሊ ኣውትሉክ ናትና ቪድዮ ዝሰርሓልኩም ቀዳመ ሰንበት ክንራኸብ ኢና። Thank you.